ኢሎሞ፣ ሰብ ኢሎሞ። ሰብ፣ ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሰብ፣ ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ተመስገንካ ኣምላኸይ፣ ብሰላም ኣደቂስካ ብሰላም ስለ ዘተሳእኻኒ። ዋው! ናይ ሎማዓንቲ ክሊማ ደኣ ክንደይ ክጽብቕ እዩ። ኣሰይ፣ ኩሉ ነገርካ ባህታ ፈጥረልካ በቃ። ዋይ፣ እንታይ ደኣ ሎማዓንቲ ንግሆ ምድሪ ሕጉስ፣ ሕጉስ፣ ሕጉስ ዝብል ዘለኹ። ገለ ጽቡቕ ነገር ሰብ ቅድመይ ክጸንሓኒ ማለት እኮ እዩ። ዋው፣ ሎማዓንቲ ኣዝያ ደስ ትብልን ኬፍ ዘለዋ መዓልቲ እያ። እምበኣር ዝፈለጥካዮ ዘይብልካሲ ሕጉስ ሕጉስ ትብል ኢኻ። እወ ማማ ማዓረይ፣ ሎማዓንቲ ገለ ጽቡቕ ነገር ኣብ ቅድመይ ከም ዝጸንሓኒ ነብሰይ ይነግረኒ ኣሎ። ዘይነስተውዕለሉ ኮይና እምበር ነብስና እኮ ነግረና እዩ። ኡፍ፣ ሎማዓንቲ ከመይ ኢለ ሕጉስ ኢለ ዘለኹ ርኢኺ ማማ፣ ጸዓዱ ነዚኦም ቴሌፓቲ ዝብልዎ። ከምኡ ድዩ ዝኸውን ዘሎ? እሞ ንዓይ ደኣ ብዘይካ ድኻም፣ ጭንቀት፣ ግብ ዝበለ ጸልማት ካልእ ዘይረኣየኒ ዘሎ? ዋ፣ ማማ፣ ከምኡ ኣይትበሊ፣ ከምዚ ናተይ ጽቡቕ ጥራይ ደይትሓስቢ። ሓቁ ደኣ፣ ዝፈለጥክዮ ዘይብልኪ ስቕ ኢልኪ ሕጉስ ሕጉስ ትብሊ ኣለኺ። እሞ እሱ እኮ እዩ ገሪሙኒ ዘሎ። በዓል ሓጎስ፣ ፍስሃ፣ ደስታ፣ ርግኣት፣ ቅሳነትሲ እንዳተሰማዓኒ ኣብዚ ነብሰይ ክዕው ፍስስ ክብሉ ዝስማዓኒ ኣሎ። እስከ ረኺብክዮም ትፈልጢ ዶ ነዚኦም? እውይ፣ እሞ ጽቡቕ። ንሓጎስ ወዲ ሓወቦይ፣ ንርግኣት ሓትነይ፣ ንቕሳነት ጓል ሓፍተይ ደኣ ኩሉ ግዜ ረኽቦም። ወረ ሓደ ሓደ ግዜሲ ኣብ መንገዲ እናረኣኽዎም ከለኹ ደይሽግሮም እዮም ከዕልሉ እናበልኩ ሕባእ። ማማ፣ ኣነ ትርጉም ናይዞም ኣስማት ደኣ እምበር ነዞም ኣዝማድኪ ኮንክን ረኺብክዮም ዶ ዝብለኪ ዘለኹ? ትርጉሞም ረኺበዮ ካብ ዘይፈልጥ እሞ ክንደይ ኮይኑ ኣሎ። ናይ ብሓቂ ኸዲኺ? እዝጊ ይትረፍ ኣነሲ እቶም በዚ ስማት ዝጽውዑ ከማን ኣንጻር ስሞም እናገጠሙ ሞኽ ኢሎም ኣለዉ። እንታይ ትብሊ ዘለኺ? ናይ ብሓቂ ኸዲኺ? ኢድኪ ሓጎስ ወዲ ሓወቦይ ሓጎስ ሃዲምዎ ኩሉ ግዜ ምስ ተጨነቐ እዩ። ሓትነይ ርግኣት እሞ ብሰንኪ እተን ሕጹማት ኣንስቲ ደቃ ማይ ከም ዝተጀልሐ ጸባ ምርጋእ ስኢና ኔው ነጀው ትብል ኣላ። እታ ቅሳነት ጓል ሓፍተይከ እቲ ርጉም ሰብኣያን እቲ ኣርዮስ ወዳን ከመይ ኢሎም ከቕስንዋ? ማማ፣ በጃኺ እስከ ኣይተጋንኒ። ጋኔን ኢልካ ዓኪ ከይብለኪ ቤተክርስትያን ጸኒሐ ኮይነ። እምበርከ እዝግሄር የርእኽሲ ኩሉ ሰብ ኣንጻር ስሙ ይኸይድ ከም ዘሎስ ኣይትፈልጥን? ማማ ትጋገይ ኣለኺ። ንኹሉ ኣሕፊሽኪ ትለኻኽሚ። እስኪ ስቐል፣ ስቐል፣ ስቐል። ርሑቕ ከይከድኩ ዊንታ ሓፍትኺ። ከም ዊንታና ክትኮነልና ዊንታ ኢልናያ። ንሳ ግን ዋላ ሓንቲ መዓልቲ ብጌጋ ዊንታና ሰሪሓ ኣይትፈልጥን። ኣንጻርናን ህልኽናን ትሰርሕ ኣላ። ዋ! ወ! እዋይ! እዋይ! ዋይ፣ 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 ዋይ። ኣታ እንታይ ወያል መዓልቲ እያ እታ እዚኣ? ወያል መዓልቲ? 74 ሲኤስ ቅርሺ ምሳ ጁባይ ምእታው ክስእ። ዋዕ! ኣታ እንታይ ደኣ ከም ናይ ኣእምሮ ሕሙም ንበይንኻ ትዛረብ? እንታይ ኢልካ? ስለምንታይ ኢኻ እታ ከም ትብል ቃልሲ ትጥቀመላ ዘለኻ? ዋዕ! እሂ፣ ተጋግየ ድየ? ተጋጊኻን ፈረቓን ከማን፣ እ? ከም ናይ ኣእምሮ ሕሙም ዘይኮንካ ክትብለኒ ኔርካሲ፣ ኣፍካ መሊእኻ ናይ ኣእምሮ ሕሙም ወይ ከኣ ብጥርያ ጽሉል ክትብለኒ ኔርካ። ኣሃ፣ ብዛዕባ ንሱስ ሓቅኻ። ኣነ እውን ተሰኪፈ እየ እምበር፣ ከማይ እያ ትበሃል ኔራ። ምጅናና እኮ ከምዚኣ ኢላ እያ ትጅምር ኢሎማ ወዲ ሓፍቲ። ናይ ብሓቂ ግን ትኸደካ ኣላ። መን እያ ንሳ? ናበይ እያ ትኸይድ? ስለምንታይ ከ? ሰዋ ትብለካ ኣለኹ። ኦ፣ ከምዛ ዋዛ ትምጅንን ዘለኻ ሓቀይ? ሕጅስ ኣፍሪሕካኒ እኮ። ኣታ ደይ ትኽልየኒ እታ። ዋ፣ ኣነ ሽግራተይ ዝፈትሓለይ እምበር ዝሓተኒ ሰብ ኣየድልየንን እዩ። ቅድሜኻ እዞም ኩሎም ትሪኦም ዘለኻ መሳርሕተይ ክሓቱኒ እዮም ጸኒሖም። ሮቤላ እንታይ ደኣ ኮንካ? ደሓን ዲኻ ክብሉሲ ብሕቶታሲ ጦቕ እዮም ከብሉኒ ጸኒሖም። ስለዚ ንስኻ ኸኣ እቲ ሽግረይ ምስ ነገርኮም ከምታ ዝበሉኒ፣ እዋይ፣ እውይ ዝበሉኒ፣ ንስኻ ኸኣ ከምዚኣቶም ከንፈርካ ኣላጊብካ፣ እዋይ ሓወይ ኢልካኒ ጥራይ። ወይለይ ሃንደበት፣ እንታይ ደኣ ብሓንሳብ ባግ ኢልካ? ዋ፣ ደሓን ዲኻ ደኣ ደይብካኒ? ያኸ እንድዕልካ፣ እታ ወረገ ይሓፍርኒ። ከመይ ኢልካ ኸ ደሓን ዲኻ ትብለኒ ዘለኻ? ዋ፣ ኬፍ ከምኡ ዘይብለካ። እዚ ኣዘራርባኻ እኮ ናይ ዝኸደቶም እዩ። ናበይ እያ ትኸዶም? ንሶም ከ እንታይ ኮይኖም እዮም ስቕ ኢሎም ዝኸዱ? ህ? ሮቤል፣ እንታይ ትኸውን ኣለኻ? እጽለል፣ እጭነቕ፣ ጨርቀይ ድርብታ። ትማሊ ሰዓት 1 ናይ ለይቲ ክልተ ጉባዝ ዝገበሩኒ። ኣህ! ሙሉእ ለይቲ ብዛዕባኦም ክሓስብ ሓዲረ ከይኣክልሲ፣ ወጋሕታ ምስ ተሳእኹ ምሳይ ተሲኦም ከጨንቑኒ ኣርፊዶም ከይኣክል፣ ክሳብ ሕጂ ካብዛ ርእሰይ ምውራድ ኣብዮምኒ። እሂ፣ እንታይ እዮም ገይሮምኻ? ካብ ኤክስፖ ንዓዲ ኣቤቶስ ኩንትራት ውሰደና ብሉኒ። ኣነ ኸኣ ድቦቾ እንተብሎም፣ ጸገም የለን፣ ንዓነይ ጥራይ ንዓነይ ይብሉኒ። ኦ፣ ተመስገን፣ ነዚኦም ኣብጽሕ ኣቢለ ገዛይ ምምላስ ዝሕሸኒ ኢለ ተሃንቢበልካ ከደልካ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሓራይ ደሓን፣ ኣቦ ዶም ሓወይ ከ ኣባዲ ከይኮነን? ካብ ብሱል ጥረ ደኣ ዝሰኣን ዶ ኾይኑ? እሞ እንታይ ደኣ ትብሊ ኣለኺ? ግና ንሱ ሓይሽ እናበልናዮ ንህለኪ፣ ንሰበይቱ ንሓድሽ ኣብ ኣሕለፍ እሞ ክወስደኪ እየ ምስ በላ ረሲዑና። ካብ ኣበዶም ናብ ከበዶም፣ ናብ ኣርዓዶም፣ ናብ ኣጨነቖም ተቐይሩ። በቃ። ማማ፣ ትብልዮ ዘለኺ ትኣምንሉ ኢኺ? ብለኮ መብራት ግጭት። ኣምነሉ ፈረቓ። እሞ ንስኺ ኸኣ ከም ስምኪ መብራት ኣይኮንክን ማለት እዩ። መን ከም ስሙ ምስ ኮነ እሞ ከም ስመይ ክኸውን እየ? ላምባ ከም ዝወደአት ጋጭ ልምልምልምልም እናበልኩሲ ከመይ ኢለ መብራት? ንነብሰይ ዘይብራህኩስ ንኻልእ ሰብ ከብርህ? ኣይትሕሰብዮ። ኣነ ግን ሽም መርሕ ጥዋፍ ብርህ ከም ዝበሃል እየ ዝፈልጥ። ወሪድዎ ስም። ስምናሲ ካብ ቁሊሕ ከብለና ሓሊፉ ዋላ ሓንቲ ክገብረልና ኣይረኣና። ማማ፣ በጃኺ እስከ ካብቲ ቀንዲ ርእስትና ኣውጺእኺ ናብ ካልእ እንዲኺ ኮቲትክና ዘለኺ? ዋ፣ ኣምላኽ ካባና ዝደልያ ምስጋና ዶ ኣይኮነትን? ንኽነመስግኖ ዶ ኣይኮነን ፈጢርና? ስለቲ ሰናይ ዝገበረልና፣ ስለቲ ብሰላም ኣደቂሱ ብሰላም ዘተስአናሲ ክነመስግኖ ይግባኣና? ኦፋይ! ምስ ተረታዕኺ ናበይ ኢኺ ናብ ኣምላኽ ጽግዕ ጽግዕ ትብሊ? ዋ፣ ንኣምላኽ ክተመስግንዮ ዶ ኣይኮንክን ናብ ቤተክርስትያን ኬድኪ ርፊድኪ? መን ኢልኪ? እንታይ ደኣ ክትገብሪ? ክልምኖ። ኣነ ዝገርመኒ እኮ ክንሽገር ከለና ንኣምላኽ ክንልምን ኢልና ናብ ቤተክርስትያን ንጎይ። ነቲ ዝለመንናዮ ምስ ፈጸመልና ከዓኒ ከነመስግኖ ኢልና ዘይንኸይድ ምዃንና እዩ። እስከ ዓቕምኽን ዝምልከተክን ተዛረቢ። ማማ፣ ሎማዓንቲ ዘይንስኺ እንዲኺ ኮንኪ ዘለኺ፣ ነታ ሒዘያ ዝተሳእኹ ሰላመይ ከማን ዘሪግክለይ ኣለኺ። ሓራይ ቻው። ስቕ ደኣ ፈልጠኪ እንድየ። ፈልጠኪ እኮ እየ። እቲ መኻፍልቲ ሽግረይ ደወጨይ። እታ ቦቕባቕ ፈታዊት ኣዲኣ ዊንታ ጓለይ ዘይምህላው ግን ሃሲኒ። ሃሲኒ ኣሎ ንዓይ። ወይ። እሂ እሞ፣ ቀጽል እባ፣ ድሕሪኡ ኸ? ኣታ ብድሕሪኡ ዘጋጠመኒ ክሳብ ሕጂ ቀልቀል ኣቢሉኒ ዘሎ። እሂ፣ ደሪቦምኻ ድዮም? እ? ንመን ክድርቦ እታ? ኣነ እኳ ወዶ ቦጨ። ንኽልቲኦም ስሕብ ኣቢለ ተይሳጊር ሓነክ ሓነክ ከብሎም ኮይነ። እንታይ ደኣ እሞ ካልእ? ውርድ ኢሎም ክልተ ከክንዲ ርእሰይ ዝኾኑ ደናጉላ ልዕል ኣቢሎም። እም? ወይ ስላሕ ኢልካ ኺ፣ ወይ ከኣ ነዚ ቤትሮ ናይ ማኪናኻ ሑዛ ክንቅይሮ ኢና ይብሉኒ። እሂሞ ሽዑ? እሂሞ ሽዑ? ሽዑ ደኣ ውርድ ኢለ ክገባገቦም ኢለ ምስ መጻኹ፣ እቲ ንማኪናይ ዝተሓስበ ደንጎላ ኣብዚ ርእሰይ ድብ ኣየብልዎን። ምሽክነይቲ ርእሰይ ከም ባላንቺና ተፈንጂራ። እንታይ ትብል ኣለኻ? እሂ ብድሕሪኡ ኸ? ብድሕሪኡ? ብድሕሪኡ ደኣ ሞይተ። እዋ። እንታይ ተዋህመኒ ዲኻ ዘለኻ? እንታይ ብጥዕናኻ ኣለኻ? ኣታ ንስኻ እምበር ምስ ርእስኻ ኣለኻ ዲኻ? ትሓስብ ዲኻ ቁሩብ? ዋ፣ ድሕሪኡ ኸ ኢልካ ክትሓተኒ? ዋ፣ ታክሰይ ጥውይ ኣቢለ ልዕሊ ፍጥነት ብርሃን ተሓምቢበ ኸይደ። እሂ ደኣ እሞ ከምኡ ጌርካ እንታይ ዘሪጥካ ማለት ዲኻ? ኣኮኒ፣ እዛ ንብረት እኮ ገንዘብ ሕድሪ እያ። እ? ደሓር ሸዋሕ ተበለዋስ እንታይ ዶ ክንብል ኢና? ንዓይ ከመን ኣምነኒ። እንኳዕ እሞ ህይወትካ ኣድሓንካ። ሕጂ እሞ እንታይ ኢኻ ኾንካ? ትማሊ ዝተፈጸመስ ክሳብ ሕጂ ትዝክሮ ኣለኻ? ኣታ እንታይ እሞ ክገብር? ንግሆ ብድድ ክብልን እቲ ናይ ትማሊ ዘጋጠመኒ ቅጅል ክብለንን ሓደ ኮይኑ። እዞም ወያላት ኣብ ርእሲ ናይ ትማሊ ከይኣክል ሎሚ ንግሆ ኸኣ ኣደዳ ደቦለይሳን ጭንቀትን ገይሮም። ወያላት። ኦ፣ ሓሚምካ ተኸድካዮምሲ ሞይቶም ጸንሑኻ ዝበሃል ደኣ ከምዚ እዩ። እንታይ ይበሃል ኣኻ? ኣበሃህላይ ደኣ ጭንቀተይ ክነግረካ ኢለ እንተመጻኹስ፣ ካብ ናተይ ዝገደደ ድማ ኮይኑ ጸኒሑ ናትካ። እንታይ ኣጋጢምካን? ደሓን፣ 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 ደሓን። እንተ ነጊረካ ምስ ናትካ ተጋጭዩ ርእስኻ ክፍንጀር ይትረፍካ። ዋ፣ ኮኒ፣ ንዓባ ናበይ ትኸይድ ኣለኻ? ኖ፣ ኖ፣ ንገረኒ። ናተይ ጥራይ ዲኻ ትሰምዖ? ንገረኒ። ይትረፍካ እኮ ኢለካ። በቃ፣ ነናትና ጥራይ ንኽኣል። ዋ፣ ንዓባ? ኣሽክዕኒ ማለት ድዩ? ደሓን፣ እዛ ኣጋጢማትካ ዘላ ተዘይሰሚዓ ደኣ መሊሳ ክትሕመኒ እንድያ። ተበላጺ፣ ተበላጺ እየ፣ ተበላጺ። ሽግረይ ሰሚዑስ ናተይ ሽጉር ከይሕከየኒ ማለት ድዩ? ቅድም ናቱ እኮ እየ ክሰምዕ ነይረ። ተደርቢሸ። እንታ እዛ ሪጋና ከይትኣክል እንድያ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። መጽሓፍ ሰማይ ፈረሰ። ንዛንታ ህይወት 3,000 ካብ ስደትን ካብ ኩሉ ኩርናዓት ናይ ኤርትራን ዝተሰለፉ መንእሰያትን ተማሃሮ ቤት ትምህርቲ ሰውራን ኣባላትን ኣተኩሮ ጌራ፣ ንምስሊ ክፍላተ ታዕሊም ዓራግን ግልዕን ዘካተተ መሳጢ ዛንታ ዝሓቖፈት ታሪኻዊት መጽሓፍ ንዓኻትኩም ንክቡራት ኣንበብትና ጆባእ ንብለኩም። መጽሓፍ ሰማይ ፈረሰ። ነቲ ክትኣምኖ ዘጸግም ምስ ሕጽረታት መግቢ፣ ማይ፣ ክዳንን ሕክምናን እናተቓለስካ ኣብ ትሕቲ ሰርብን ነጎዳን ኲናት ኮንካ ንዝካየድ ዝነበረ መስርሕ ምምሃርን ምስትምሃርን ንዝነበሮ ዝተሓላለኸን ፈታንን ህይወት ንምስጋሩ ዝነበረ ብልሕን ተወፋይነትን ኣባላት ህዝባዊ ግንባር ብመሳጢ መልክዑ ሒዛ ቀሪባትልኩም ኣላ። መጽሓፍ ሰማይ ፈረሰ። መዓስ እዚ ጥራይ? መጽሓፍ ሰማይ ፈረሰ ጥርዚ ንዝበጽሐ መሳጢ ፍቕራዊ ዛንታ ኣንጻር ጾታ ተማሃሮ ቤት ትምህርቲ ሰውራን መስገደላቱን፣ ከምኡውን ዛንታ ተወጊኡ ኣብ በዓቲ ተሓቢኡ ዝተረፈ ተጋዳላይ ኣባል ስለያ ዕባይ ቤት ትምህርቲ ሰውራን ንምድሓኑ ዓቢ ተራ ዝተጻወተ ሰብ ዝለመደ ኤርትራዊ ኢራ ከም ፖስተኛ ኮይኑ ከገልግል እተርኢ ንልቢ ኣንጠልጣሊ ዛንታ ዝሓቖፈት ገለ ካብቲ ዘስደምም ታሪኽ ገድሊ ህዝቢ ኤርትራ እተዘንቱ ብሽሞንዲ ዑቕባ ሚካኤል ዝተደርሰት ማራኺት መጽሓፍ እያ። መጽሓፍ ሰማይ ፈረሰ። ክቡራት ኣንበብትና ጆባእ ንዓኻትኩም። መጽሓፍ ሰማይ ፈረሰ ንምርካብ www.fregaba.com ወይ ብቁጽሪ ቴሌፎን። ተወከሱና። ብዝመረጽኩሞ ኣገልግሎት ክንህበኩም ድልዋት ኢና። መጽሓፍ ሰማይ ፈረሰ። ሳሌም ሽኮር። ኣቲ ምቅርቲ። ከመይ? ሰላም ድዩ? እስከ ኮፍ በሊ። ዋው፣ ኣቲ ሄሉ፣ ክሽኩር እምበር ኮንኪ። ኣቲ እዛ ሳሌምሲ፣ ንዓይስ መዓስ ክኽፍእቲ ትፈልጥኒ? ዘይኮነ፣ ናይ ሎማዓንቲ እሞ ንበይኑ እዩ። መልክዑ እኮ እዩ ፈይሱኪ። ዋ፣ እዛ ሳሌመይሲ፣ ኩሉ ግዜ በቃ ሎሚ ክትጽብቒ ኮንኪ፣ ሎሚ ኣዚኺ ፍልይቲ ኮንኪ መጺኺ፣ ሎሚ ክትነፍዒ ኮንኪ ክትብሊ ተዓዊትልኪ። እሞ ንስኺ እኮ መዓልታዊ ኢኺ ለውጢ ተምጽኢ ዘለኺ። ኣነ እኮ ናትኪ ነገር ብጣዕሚ እዩ ዝገርመኒ። ወላ ንደቓይቕ ምሳኺ ተተራኺበ እኮ እየ በቶም ተስፋን ሞራልን ዘስንቑ ቃላትኪ እንድሕር ሰሚዐ መንፈሰይ ሕድስ ኢሉ ዝውዕል በቃ። እዚ ዝበልክዮ ኣገዳሲ እንድዩ፣ ግን እኽእሎ ዶ ትብልኒ? ትኽእልዮ ጥራይ። ኣቲ ገለገለ ሰባት እኮ ኣለዉ በቃ፣ ወላ ሓንቲ ከይኮንካ ከለኻ ርእይ ምስ ኣበለካ፣ ውይ፣ ኣቲ እንታይ ደኣ ሓቢርኪ ምስ በለካ፣ ገና ነታ ቃል እንዳ ከም ሰዓኻያ ከለኻ ከኣ፣ በቲ ኣንጎሎ ካልእ ጓል ረኺባ ከኣ፣ ኣቲ እንታይ ወሪዱኪ ደኣ ክንድዚ ጸሊምኪ? ዋ፣ እንታይ ዲኺ ኮንኪ? ዋ፣ ኣቲ እንታይ ኮንኪ? ወረ እንታይ ጸገም እንዳበሉ ኔጌቲቭ ቲንከር ዝገብሩኻሲ መሊኦም እዮም። ኣቲ ሄሉ ሽኮር፣ ንዓይ እንታይ ዲኺ ትሕጉስኒ? እዛ ገጽኪ፣ እታ ኣምላኽ ዝሰርሓ እምበር፣ ካብ ሰብ ዝሰርሖ ሜክኣፕ ወዲ ሜክኣፕ ዘይትለጣጥፍያ ምዃንኪ እዩ። መሓዛ መን ድየ? መሓዛ ፋርማሲስት ሳሌም እኮ እየ። እሞ ንስኺ ጥራይ መዓስ ኮንኪ መሓዛይ? ኣትርእዮ እሞ እቲ መልክዕኪ፣ ከናፍርኪ፣ ፍርያት ኣዒንትኺ፣ ኮታስ ሕብርኺ። ዎ፣ እስከ በጃኺ ኢለኪ ተሕፍርና። ናይ ብሓቂ እየ ሳሌመይ። እዛ መልሓስኪ እኮ ክትምቅር፣ ንኹሉ ሰብ በቃ ተስፋ እንዳሃብኪ ኢኺ ትኸዲ። እንታይ ዲኺ ደኣ ዘኪርክኒ? ሃየ፣ እንታይ ኮነ እየ ዘኪረኪ? ሓደ መዓልቲ ኣብ ፋርማሲ ብስራሕኩም መጺአ ከለኹ፣ ብሓንሳብ ደው ኢልና ከለና፣ ሓንቲ ጥንስቲ ምሽ ደም ክትዕቀን መጺኣ ነይራ። እንታይ ኢልክያ ትዝክርዮ ዶ? እንድዒ፣ እንታይ ዶ ኢለያ እየ? ዋይ ሳሌመይ፣ ዋው! ኣቲ ጥንሲ ደኣ ክንደይ ከጸብቐልኪ እዩ። ክንደይ ጥኑሳት ርእየ እሞ ከማኺ ገይሩ ጥንሲ ዘጸብቐላ ርእየ ኣይፈልጥን እየ ምስ በልክያ፣ እናረኣኹዋ እየ ዝብለኪ ዘለኹ። ኣስካላ ኣስካላ ክድይብ ከላ ዝነበረ ናይ ገጻ ምጽዋግን ናይ ሕቖኣ ምድጋፍን እንዳበለት ትድይቦ ዝነበረትሲ፣ እናረኣኹዋ እኮ ቅንጥጥ ኢሉ ከይዱ። ኣነ ከምኡ ክገብር እየ ዝፍትን ሄሉ ሽኮር። ንሕሙም ቅድሚ እቲ መድሃኒት እቶም ጥዑማት ቃላት ናይ ሓኪምን ፋርማሲስትን እዮም ዝፍውስዎ ኢለ እየ ዝሓስብ። ናይ ብሓቂ። ንሕሙምሲ ቅድሚ ሕማሙ ምሕታትካሲ ብጥዑም ቃላት መሊእካ ፈውሶ ክበሃልሲ ሓቂ እዩ ማለት እኮ እዩ። ልክዕ ኣለኺ። ርእስና ማለት ሓንጎልና ማስተር ናይ ነብስና ስለ ዝኾነ ንሱ ክኸውን እዩ ዝበሎ እዩ ዝኸውን። ኣስተውዕሊ። ወላ ሓንቲ ከይኮንኪ ሓሚመ እንተ ደኣ ኢልኪ ትሓሚ። ብኸቢድ ሓሚምኪ ድማ ሓውየ እንተ ደኣ ኢልኪ ትሓውዪ እኮ ኢኺ። እውይ፣ ኣቲ ታሪኽ ደኣ ዘኪርክኒ። ብቖልዓይ ከለኹስ ሃንደበት ፓስታ ቃሕ ኢሉኒ። ኣጋጣሚ ማማ ኸኣ ኣብ ገዛ ሽሮ ክትሰርሕ ጸኒሓ። ኣነ ድማ ሓሚመ እየ እሞ ኣይበልዕን እየ ሽሮ ኢለ ብዓራት እድቅሰልኪ። ባባ ምጽእ ኢሉ፣ ብኣይ ከኣ ኣይክእልን እንድዩ ባባ፣ ምጽእ ኢሉ፣ "ሄሉ ጓለይ፣ እንታይ ኾንኪ? እንታይ ይስርሓልኪ? እንታይ ደስ ኢልኪ?" ይብለኒ። እየ እሞ ፓስታ ዶ ኢልክዮ? ዋ፣ ተሓሰብክዮ ኸ? ፓስታ ምስ በልክዎ ብሃታ ሃታ ፓስታ ስርሐለይ። ኣነ ድማ ካብዚ ዓራተይ ውርድ ኢለ ነዛ ፓስታ ክበልዕ ኮፍ ምስ በልኩስ፣ እዛ ፓስታስ በየን ክትብልዓለይ? በየንሲ ካብዛ ጎረረይ ክትወርድ? ዋ፣ ኢሂ። ዋ፣ ግደፍዮ እንዶ፣ ሃንደበት ብረስኒ ይቃጸልን እዛ መልሓሰይ ብዕረ ብትኽ ክትብላ ደልያ። ጸሓይ ከሎኸ ቁሪ ቁሪ ይብለንን። ንደቓይቕ ሓሚመ ፓስታ ክበልዕ ዝሓሰብኩ፣ ሕማመይ ናይ ብሓቂ ኮይኑ ወርሒ ሙሉእ ደቂሰልኪ። ርኢኺ? እዚ እኮ እየ ዝበልኩኺ። ሓንጎልና እኮ ዝኣዘዝናዮ እዩ ዝገብረልና። እዋ፣ ሓቅኺ እኮ ኢኺ። ብጣዕሚ እኮ እዩ ገሪሙኒ ሽዑ። ግን ከምዚ ዝበልክዮ ሰብ ውጽኢት ኣተሓሳስብኡ እዩ። ናይ ብሓቂ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ማማ፣ ኣለኺ ዶ? ርእሰይ ፍንቅል፣ ውሽጢ ከብደይ ግምጥልጥልጥልጥልጥል፣ ኣእጋረይ ሰንከልከልከልከልከል እናበለ ደኣ ናበይ ክኸይድ? ናተይ ከይኣክልሲ ንስኻ እንታይ ደሓን ዲኺ? ንስኻ እንተኾንካ ዲኻ? ንስኺ እምበር ደሓን ዲኺ? እንታይ ኾንኪ? በዓል ዲኻ ትፈልጥ? ዋ! ሄ በል ግዲ። ዋ! ማማ፣ መጀመርታስ ደይ ነብሰይ ኣጸሪፋ ኢለ ስቕ ኢለ። ድሒርኪ ኸኣ ንዓይሲ ሒቕ በል ኢልኪ ክትጸርፍኒ? እብለካ ወይ። ዝሓተትኳ ከይመለስካስ ተመሊስካ ትሓተኒ? ማዕረይ ክትወዳደር ደሊኻ? ዋ! ኣቲ ማማ! መው በል መው። ኣነ ሮቤል ኣነ ዶ? ግለጽ በል። ወይ፣ ንስኻ ክትውለድ ከለኻ ኣነን ደቦጭን ንጋራጮ ስለ ዝነበርና፣ ከምቲ ናይ መጽሓፍ ቅዱስ ልያ ዝገበረቶ፣ ንመተዓረቒ ኢለ ሮቤል እንተበልኩኻ፣ ኣቦኻ ግን ክሳብ ሕጂ ንዓይ ንዓኻ ነዛ ክርእየና ጸሊእና ኣሎ። ወይለ! ሞት ሓቂ ደኣ ሎማዓንቲ እንድያ ቦሎኽ ኢላ ወጽያ። እ? ናይ ምንታይ ሓቂ? ሓቂ ደኣ ሓቂ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ቀደም ቆልዓ ከለኹ መርፍእ ዝወግኣኒ ዝነበረ ሓኪም ኩሉ ግዜ እየ ዝዝክሮ። ምናልባት እዞም ሕጂ ዝጥቀመሎም ዘለኹ ቃላት ካብኡ ዝወሰድክዎም እዮም ዝኾኑ። ከመይ? መርፍእ ምስ ወግኣካ፣ ምሳ ኣልግብ ኣቢሉ ሕውይ ይብለካ እሞ፣ እታ ናይ መጨረሽታ ቃል ሕውይ ትብል ሒዝካ ትኸይድ እሞ ቀልጢፍካ ከኣ ትሓዊ። እሽ፣ ኣቲ ሓቅኺ እኮ ኢኺ። ኣቲ ገለ ገለ ሓካይም ኮኒ እዚ ገጾም ምስ ተጨማደደ ናይ ቁጽሪ ጥራዝ እዩ ዝመስል። እቲ መልሓሶም ከኣ ዓንዴል እዩ። ብፍላይ ኣብ እዋን ሕርሲ ኮኒ ካብ ደቂ ኣንስትዮ ደቂ ተባዕትዮ ከሕርስወን ዝደልያ መሊአን ደቂ ኣንስትዮ እየን ዘለዋ። እዋይ ሄሉ ሽኮር፣ ውሑዳት ስነ ምግባር ዘይብለን እኮ ኣይሰኣናን እንድየን። ሰብ ግን መጋነኒ ስለ ዝኾነ ኣይትእመንየን። ዝበዝሓ እኮ ጥዑያት እየን። ኣየ ሳሌማ፣ ንስኺ ደኣ ከመይ ገይራ ሕማቕ ክትወጸኪ? ግን ናይ ብሓቂ እየ እኮ ዝብለኪ ዘለኹ። ጥንስቲ ክትቁንዞን ክትጸዓርን ክሪኣ ከለዋ፣ ኣቲ ቀስ ኢልኪ እስከ ኡይ በሊ ቀስ በሊ። ባዕልኽን ዝገበርክንኦ እንታይ ግበራ ትብላና ኣለኽን እንዳበላ ዝቋየቋንስ መሊኤን ኣለዋ እዩ ዝበሃል። ዘይከውን፣ እብለኪ እንድየ ዘለኹ። እዚ እሞ ምግናን እዩ። ንሳተን እውን እኮ ከምተን ኩለን ደቂ ኣንስትዮ ክሓርሳ ከለዋ ይጸዓራ እየን። ውይ ሳሌመይ እኮ ተዓዊትልኪ። ኣነ ናትኪ ነገር እኮ ብጣዕሚ እዩ ዝገርመኒ። ንስኺ እኮኒ ፋርማሲ ጥራይ ደይኮንኪ ክትሰርሒ ትኽእሊ፣ ወላ ገዛ ጥርሑ ከፊትኪ መድሃኒት ዘይኮነ ቃላት እንዳሸጥኪ ክትነብሪ ትኽእሊ ኢኺ። ኣይተጋነኒ እስከ። ግን ክሓተኪ እንዶ የልሽኩ? ሎማዓንቲ ካብዘን ኩለን መዓልታት ፍልይ ብዝበለ ገጽኪ ኳዕ ምባሉስ እንታይ ኮን እዩ ምስጢሩ? እ? ንስኺ ኣስተውዒልክለይ? ንስኺ እውን ለውጠይ ከመይ ጌርካ ከም ዘስተውዓልክሉ እኮ ብጣዕሚ ገሪሙኒ ዘሎ። ከመይ? ትማሊ ብሶሻል ሜድያ ናይ ሓደ ዶክተር ኣስተምህሮ ሰምዓልኪ። ኩለን ነተን ዝበለን ንጎ ተሲኤን ምስ ኣስተግበርክወን ድማ ንሃለኪ ትብልዮ ዘለኺ ለውጢ መጺኡ። ከመይ ማለት? ብዛዕባ ፖዚቲቭ ኤንድ ኔጌቲቭ ቲንኪንግ እንድዩ ዝዛረብ ነይሩ። ኣነ ድማ ንጎ ትስእ ኢለ ነዛ ፍኒስትራይ ክፍት ኣቢለ ኣሰይ ሎማዓንቲ ደኣ ክንደይ ባህ ተብል መዓልቲ እያ ምስ በልኩ ጥራይ ንሃለክ ፋዱስ ቀሪቡ ከም ኣይሎ ውዒለ። ዋው፣ እስኺ ኸ ርኢኽያ ዲኺ? ኣነስ ርእያ እንድየ። ብሓቂ በል ርኢኽያ? እሞ ሳሊመይ ግዜ ተላትክሲ እተን ንሱ ዝበለን ብሓንሳብ ኮይና ዘይንዘራረበለን። ሄሉ ሽኮር፣ ሕጂ እኮ ሰዓት ኣኺላሃኒ እንድያ ዘላ። ዳሕራይ ቀልጢፍክን ተወዲእኪ ብስራሕ ሕልፍኒ። ወይ ድማ ኣነ ክመጸክኒ ብዛዕባ እተን ኣባህላ ጽቡቕ ጌርና ክንካታዕ ኣለና ሄለይ። ኣይ፣ በቃ ደሓን ሕራይ። ግን ክድውለልኪ እየ ወደይ። ግድን በቃ ጽበየኪ በቃ፣ ሄለይ። ቻው። ቻው። ኣነ ሃፍትያ ኮይነ ከጽንዕ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ዋይ፣ ሸዊት ድያ ወላ ሓንቲ ዘይገበረት፣ ወላ ሓንቲ ኣበሳ ዘይብላ፣ ባዕልኺ ሮቤል ኢልኪ ሽማ ኣውጺኽለይ ከም ዝጽላእ ጌርክኒ። ንስኺ ኢኺ ጸላኢት። ንስኻ እምበር ለካም እየ። ምስ ሰበይትኻ ተባኢስካ ናብዚኣ ምስ መጻኻ፣ ኣቦኻ ንእሽተይ ምኽንያት ፈጢሩ፣ ሓንሳብ ናብ ዓዲ፣ ሓንሳብ ናብ ዓውዲ እንዳበለ ነዛ ክርእየና ጸሊእና ሃድም ኣሎ። ወይለ፣ እሞ ኣነ እየ ከቢደኩም ዘለኹ፣ እ? ሓደ ኩንታል ዶ ኮይነኩም? ዋይ፣ ኩንታል ጥራይ። በጣሕ ዘይትስከሞ ቶናት እምበር ኮይንካና። ኣነ፣ ኣነስ ቶናት? ሓደ ቶን እኮ 10 ኩንታል ማለት እዩ። ፈሊጥክዮ ኣለኺ ዲኺ? ስቕል፣ ቴናን፣ ንስኻ ካብዚ ከለኻ ፈሊጥካዮ። ኣሜሪካ እኳ በጺሐ መጽየ። ኣቲ ናብኡ ምኻድ ክንዲ እሞ ሽግር ፈጢርልና ዘሎ። እንታይ? ኣሜሪካ ንኹላተን ሃገራት ዓለም፣ ንስኻ ንኹላ ስድራ ቤት ዳዶቦች ሽግር ኮይንክና ኣለኺ። እምበኣር በይንኹም ተሓሚዎስ ደርጊሕካዮ። ኣነስ እሽግረኩም ኣለኹ? ኣነ ኸ ከቢደኩም ኣለኹ? እወ እኮ ኢለካ። እታ ከም መንዳዕታ ኣብ ሕቖና ሰፊርካ። ወይለ! ኣብዚ ድና ተባጺሕና ዘለና። በል ደሓን፣ ደከደልኪ። ሕጂ ሰብኣይ ኮይንካ። ድሕሪ ሕጂ ናብዛ ገዛ ገጽካ እንተዘይተመሊስካ፣ ሮቤል ዘይኮነ ጎልያድ ኢለ ክጽውዓካ እየ። እህ፣ መን፣ መን? ጎልያድ። ጎልያድ? ንኣቤል ሓወይ ከኣ ናብ ዳዊት ቀይርኪ ከተቕትልኒ ምሽ? ሎሚ ይወጽእ፣ ጽባሕ ይወጽእ። ዋ፣ እንቋዕ ደኣ ከም ሶፍት ፎኪስ ክንቲት ኣይበልክኒ እምበር። ዋ፣ ቶን ብጣዕሚ ጽቡቕ። ረዚን ከቢድ ማለት እኮ እዩ። ኣታ ውጻእ ከይተሕመኒ እብለካ ኣለኹ፣ ውጻእ! እምቢ፣ ኣይወጽእን እየ እኮ ኢለኪ። እዚ ገዛ ናትኪ ጥራይ ኣይኮነን፣ እንኮላይ ናይ ባባየ እዩ። ኣብቲ ፍርቂ ብጽሒቱ በጥ ኢለ ክድቅስ እየ። ናይ ባባየ? እወ፣ ናይ ባባየ። እሞ ሕጂ ትወጽእ ዲኻ? ሕጂ ጥራይ ዘይኮነ ንሓዋሩ ከማን ኣይወጽእን እየ። ዋ! እወ! ወዲ ደቦጭ እኮ እየ። ፈኪሩ ዘይምለስ፣ ምሒሉ ዘይጠዓስ፣ ምስ ከበደ ዘይፈኩስ፣ መዓስ ድሙ ኮይነ ዝበሃል ብስ! ዋይ፣ ድሙ ናበይ ክትረኽቦ? ዋንጫኡ እካ ትሕዝ፣ ኣንታ ፈዛዝ፣ ላህዛዝ፣ ደንዘዝ ቅንፍዝ። ድሙ! ድሙ ዲኻ ዝበልካ? እወ፣ ድሙ ስለ ዘይኮንኩ ኣይትብልንን ኢኺ። ብስ! ድሙ እምበር በሊዑ ኛው ዝብል ሓኽሊ ድሙ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ወይ፣ ኣኮይ። ደሓን ዶ? ከመይ? ዘበንያ ግሪምቢጥ ማይ ንዓቐብ ክበሃል ሰሚዕኪ ዶ ትፈልጢ? እወ፣ ግን እንታይ መሲልካ እንታይ ኣምጺኻ? ንሕቶ ዝምልስ ብሕቶ ሓንጎሉ ማቶ ብል ወቸንቶ። ንስኺ ናባይ ትመጺ እምበር ንዓይ ብዓብየይስ ናባይ ምጻእ ክትብልኒ? እዋ፣ እዚ ደኣ እሞ ናይ ዕድመ ዘይኮነ ደላይ ግድን እዩ እንተደላይ ክመጾ። እንታይ? እንታይ እሞ? ሕጅስ ኣነ ደላይ ንስኺ ድማ ተደላይት ምዃንኪ ድዩ? ብልክዕ። ኣነ እኮ ከንብብን ከጽንዕን እየ ናብዚ ላይብረሪ መጽየ እምበር፣ እዚ ላይብረሪ ኣይኮነን እቲ ንሄለን ክተጽንዕን ክተንብብን ደልያ ስለ ዘላ ኢሉ ንስርሐይ ወይ ድማ ንገዛይ መጺኒ። ኣታ ታይ መዓልቲ እዩ? እቲ ታክሲስታ ሓውኺ ምሳይ ሓዲሮም ምሳይ ዝትንስኡ ጸገማተይ ክነግሮም ገለ መፍትሒ እንተሃበኒ ኢለ ብንግሆ እንተኸድክዎ ናቱ ጸገም ኣሰኪሙ ሰዲድኒ። እሞ? እሂሞ፣ ንስኺ ድማ ምህርትን ለባምን እያ እሞ ገለ ምኽሪ ኣይሰኣናን ኢለ ናባኺ እንተመጻኹስ ብትዕቢት ክትቅበልኒ? ኦ። እዚ ንኽትዕበይሉ ዲኺ ተንብብዮ ዘለኺ? ኣኮይ፣ መጀመርታ ንነገራት ብሕማቕ ሸነኻቶም ዘይኮንካ፣ በቲ ፖዚቲቭ ሸነኾም ኢኻ ክትርእዮም ዘለካ። ኣቲ ስኺ ሕንጫል ቆልዓ ንዓይ ኣይትወራዘይለይን ኢኺ። ዋ፣ እዚ ደኣ እሞ ምውርዛይ ዘይኮነ? እንታይ ደኣ? ምሕጫጭ? ደሓን። እስኺ ደኣ ዋላ ሓንቲ ዘይገበርኪ? ኣነ እየ በትኪ፣ ኣነ እየ ምሽሙሽ፣ ኣነ እየ። ዋ፣ በቃ በል ኣኽለካ፣ ኣነ ጸርፊ ክሰምዕ ኣይኮንኩን መጺአ ናብዚ። ዘምጸካ ጉዳይ ተዛረብ። እምቢ ኣይዛረብን። ዕጭ! እዛ ናብዚ መጺኣ ዘለኹ ከማን ሪዋይንድ ክትከውን እንተትኽእል፣ ከም ዘይመጻኹ ንኽትሕሰብ ንድሕሪት ምመለስኩዋ ነይረ። ዋ፣ ኣኮይ፣ ትጋገ ዶ ኣለኻ ሓቀይ? ኣቲ ንስኺ ንዓይ ከምኡ ትብልንን ኢኺ። ካብተን ካብ ሓንጎለይ ምውጻእ ኣብየናኒ፣ ለይቲ ከይተረፈ ብሕልሚ እንዳመጻ ዘጨንቓኒ ዘለዋ ጸላእተይ ኣይትግደድኒ። ዋ፣ እሞ ንዓባ ጉዳይካ ተዛረብ። እምቢ እኮ ኢለኪ እየ። እምቢ። ሕጂ እሞ ንዓ በልኒ፣ ክሳብ ሸውዓተ ሕብርታት ሰማይ ዝረኣዩኺ ክለኽዓኪ እየ። ስዲ። እንታይ ይኾኑ ኣለዉ እዞም ሰባት? ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ከሲርካስ ደሓን ገንዘብ ኢኻ ከሲርካ። ኣታ ንዓይ እኮ እዛ ነውራም ሰይቲ በርሀ ኣብቲ ጸበል እንዳ ዓንዶም እያ ኣብ ቅድሚ እዞም ኩሎም ጎረባብቲ ተዋሪዳትኒ። ዋ፣ እሞ ጸበል እንዳ ኣቢ ዓንዶም እኮ ቅድሚ ሰሙን እዩ ነይሩ። ኣንታ ንሱ እንዲ ደኣ መዓንጣ ከብደይ ሕርር ኣቢልኒ። ወያኔ። ዋይ፣ እሞ ክሳብ ሕጂ ኢኺ ሕርር ኢልኪ ቀኒኺ? ኣታ መዓስ ሕርር ጥራይ ኮይኑ። ወረ እቲ ለይቲሲ ቅምርር ኩምትር ኢለ እየ ዝሓድር። እተን ናይ ብድዐ ዘረባኣ ከም መቓልሕ ኣብዚ ርእሰይ ወው ወው እናበላ እኳ እየን ፈጺመን ምውጻእ ኣቢናኒ። እንታይ ደኣ ኢላትኪ? ባዕልኻ ትፈልጥ። ንሳ ዝበለቶ እናጸላእኩስ ኣነ ክደግሞ? ዋ፣ እንድዒ ዘይድገም ድዩ? እሞ ንምድጋሙ ዘሕፍረኪ እንተ ደኣ ኮይኑ ደኣ። እ? ዘሕፍረኪ? እባ ዘፍርሓኪ ዝብል ኣፍ እዩ። እንታይ? ኣነስ ፈራሒ? ዘፍርሓኪ ደ ኢለ? ዘሰክፈኪ ማለት እየ። ኮይነ ይስከፍ። እታ ቀንዲ ዝበለቶ ዘይተሰከፈት ኣነ ክስከፍ? ፈዛዝ! እ? ፈዛዝ፣ ፈዛዝ! ማማ፣ ንፈዛዝ ወድኺ እንዳጸላእኺ፣ ድንዙዝ ሓውኺ በሊ መጺልኪ፣ ባህ በልኪ። ዋእ፣ እንታይ ኮይንና እባ በሊ፣ እቲ ሽግር እኳ ናይ ኩላትና እዩ። ዘሐጉስ ብስራት ነንበብቲ መጽሓፍ። ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ። ከይትነግርዋ እባ ነደይ፣ ዛንታ ናይታ ብሰንኪ ጌጋኣ ንውላዳ ብዘይ ኣቦነት ክነብር ዝፈረደት መንእሰይ ባና ሃይለን መሳጢ ዛንታኣን። ኣሜሪካ ንምእታው ክብል እየ ኣብ ሓደ እዋን ምስ ክልተ ወዳት ዝዘውር ነይረ። ሕጂ ከቢድኒ ዘሎ ግን ውላደይ ኣቦኡ መን ምዃኑ ንምፍላጥ እዩ። ናይቲ ን15 ዓመታት ተሓቢኡ ዝነበረ ከቢድ ምስጢርከ መወዳእትኡ ብኸመይ ተፈቲሑ? መኣስ ጥራይ? ኣስቴር ክልተ ደቃ ስለምንታይ ብመንግስቲ ሽወደን ተወሲዶምን? ኣገራሚ ዛንታኣን። ደቀይ ብመንግስቲ ሽወደን ዝተወሰድሉ ምኽንያት ብሰንኪ ኣቦኦም እዩ። ሰሓብን ኣንጠልጣልን ብዝኾነ ኣገባብ ተጻሒፉ ኣብ መጽሓፍ ከይትነግርዋ እባ ነደይ ክትረኽብዎ ኢኹም። ዛንታ ናይቲ ኣብ ልዕሊ በዓልቲ ቤቱን ኣደ ክልተ ደቁን ከቢድ ገበን ዝፈጸመን ድሕሪ እቲ ፍጻሜ ዘውጽኦ ምስጢርን ኣብ መጽሓፍ ከይትነግርዋ እባ ነደይ። ንመጽሓፍ ኣብ ሊብያ እየ ጠኒሰ ዘንበብኩም ኣንበብቲ ከተንብብዋ እትግባእ መጽሓፍ እያ። በቲ ቅድሚ ሕጂ ተመርዓወኒ እባ፣ ዛንታ ሄለን፣ ኣብ ሊብያ እየ ጠኒሰን ካልእ መሃሪ ጽሑፋትን ብምቕራብ እንፈልጦ ጸጋብርሃን ጎይትኦም ተደሪሳ ናብ መላእ ዓለም ተዘርጊሓትልኩም ኣላ። ነዛ መጽሓፍ ንምውናን ብቐጥታ ካብዚ ዝስዕብ ዌብሳይትና ምእዛዝ ይከኣል፣ ወይ እውን በዚ ቁጽሪ ስልኪ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ከይትነግርዋ እባ ነደይ። ሄሎ። ሄሎ፣ ሄሎ፣ ኣበይ ደኣ ኣለኺ? ዋይ፣ ኣቲ ሳሌመይ፣ ሕጂ ደኣ ንገዛ ክኸይድ ኣብቲ ጥቓ ገዛውትና በጺሐ ኣለኹ። ዋ፣ ኢሂ፣ እንታይ ኢና ተባሂልና? እዋይ፣ ኣንታ ዘዝኸፍአ እባ ኢኻ ትሰምዕ። ኣንታ እንታይ ኢኻ ኮይንካ? እውይ፣ ኣነ ሓወይ፣ ኣንታ መን ረኸበለይ? እዋይ፣ ዕዩናት ገዛ፣ ዋይ፣ ፍዉሳት ገዛ። ቀደሙ ጸቢቕኩም እንዶ፣ ጸቢቕና እንዶ። እውይ፣ ኣነ ሓወይ። መብራት ሓፍተይ፣ እተን ሰለስተ ሸጣውንቲ ካብ ርእስኻ ኣይንወርድን ኢለናኒ። ቦታ እዚ ተቋጻጺረን ምንቅስቓስ ኣብየናኒ። ኣነ ሓወይ፣ ከምዘን ጨራሩ ዓድና ዶ ኣብ ርእስኻ ሰፈር ሰሪሐን ጭቕ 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 እንዳበላ ኣዋሪደናኻ? ባዕሉ ጨኮርኮር ኣይትበል ኢልናዮ፣ ምስማዕ ኣቢና። እዚ ነደይ እዚ፣ እ? እዚ ጭሕሙ ሞራይ ሽባኻ መሲልዎም እኳ እየን ገዛ ሰሪሐን ዘለዋ ኣብዚ። ወይ ሓወይ፣ ንዓኻ ጨራሩ፣ ንዓይ ከ ውኻርያ፣ ኣብዚ ርእሰይ ገዛ ሰሪሓ ወቅቅቅቅቅቅቅ ትብላ ኣላ በቃ። ያ ግደፉና በጃኹም ኢልና እኮ። ዋእ! ኣደ ዘለዎ ዝበክስ ነደ ዘይብሉ ክብኪ። እዚ ናትኩም ጸገም ኣብዚ ቅድሚ ናተይስ ወላ ሓንቲ ኣይኮነን። ዋእ! ናይታ ካሕዳም ሸዊት ቃንዛ ጌና ኣብ ርእሰይ ከሎሲ ትማል ትማል፣ ትማል ትማል። ሰብኣይ ኢለ እንዳተመካኹ ከለኹ ኣዋልድ ከቲረናኒ። ናይ ኮንትራት ኣይንኸፍለካን ኢና ኢለናኒ። ሰብኣይ ረኺብዎ ዘሎ ሽግር። ዋይ ሰብኣይ ሓሲሩ። ሰብኣይ ሓሲሩ። እ? እቶም ንገዛ ናብጻሕና ኢሎም ከይከፈሉ ኣፈራሪሖም መሊሶምኒ ዝበልካንስ ኣዋልድ እየን? እወ ኣዋልድ እየን። ኣዋልድ በዋልዱ ኸ ሓጸርቲ ኮርማማት ኩርንዲሉታት ከክንዚኣን ዝኾና ንምርኣየን ጸገም። ኣታ ተገላቢጦሽ እኳ ይኾኑ። እስከ ድገመለይ፣ እተን ዘፈራርሓና ኣዋልድ እየን ዲኻ ትብለን ዘለኻ? ዋይ፣ ኣታ ሓቅኺ እንዲኺ። ንማማ ንግሆ ሕማቕ እየ ገዲፈያ ወፅየ። ሮቤል ድማ ደዊሉ፣ ትማሊ ምሸት ተኸቲረ ምስ በለኒ፣ ከይተረድአኒ ቆጸራና ረሲዐ ጥቓ ገዛና በጺሐ። ውይ፣ እንታይ ትብሊ ጓለይ? እንታይ እሞ ንሱ ጥራይ መዓስ ኮይኑ? እቲ መከረኛ እኮ ድማ መጺኡ እንዳጽናዕኩ ከለኹ ሓዊ ተፊኡ ከይዱ። እንታይ ደኣ እሞ ክገብር? ከም ኣመለይ ደዋዊለ ኣኼባ ክገብረሎም። እዋይ፣ በሊ የቃንዓልኪ። ኣሜን። ኣበይ ዲኺ ዘለኺ? ደይ ትመጽእ ንገዛ ምሓገዝክኒ ከማን እኮ። ኖ፣ ኖ፣ ገዛ እባ ክኸይድ። ዋይ፣ በቃ በል ደሓን። ናይ ምሸት ኦፍ ስለ ዝኾንኩ ንስራሕ ዋላ ክመጸኪ እየ። በቃ ሕራይ እሺ ማዓረይ፣ ቻው። በቃ ቻው ማዓረይ፣ ቻው ምቅርቲ። ኣንታ ወ፣ ወረ ትሕሽካስ ሓቂ ንምዝራብ ብፍርሒ ቁሩብ ኣብዛ ስረይ ጥሪቕ ኣቢለ። ኣመድከይ፣ ሕማቕ። ብእምንስ ጥሪቕ ኣቢልካ? ኣንቲ ማማ እንታይ ትኾኒ ኣለኺ? ቀደም ብህፃነይ ከለኹ ደንጎላ ልዕል ዘበለለይ፣ ወስ ዝበለለይ፣ ልክዕ ከምዚ ኣርቢጂ ዝተኸለለይ፣ እውይ እንዴ ዝብል ነይረ። ኣው። ናይ እምኒ ፎብያ ከም ዘለኒ ምሽ ትፈልጢ ኢኺ? እዋይ፣ ኣታ ከመይ ብመገዲ ፎሮብያ ጽደፍ። ኣንታ ወረ ደግመለይ ኣይሓፍርን እዩ። እሞ እቲ ፎብያ ምሳኻ ድዩ ክዓርግ ምሳኻ ክበሊ? ኣይወጸልካን ድዩ? እዋይ ውርደት። በዋልድሲ ሽንቲ ምሊእካ? ኣንታ እንታይ ኮንካ ኢኻ ትወራዘ ዘለኻ? ንስኻስ በዋልድ ኣይኮንካን ጨርቅኻ ክትድርብ ደሊኻ ዘለኻ። ዞርሞ ዞርሞ ኮንካ ዘለኻ። እንታይ ኢልካ? ናተይ እኮ ከም ናትካ ክልተ ዘይኮናስ ሰለስተ እኮ እየን። ኣታ ቁሩብ ሕፈሩ። ዋእ፣ ካብ ክንዲ እምባ ትኾኑ ሰብኡትሲ በዘን ኮፍ ኢለን ዝሸና ኣንስቲ ክትርዕዱ። ፋ! ዋይ ኣነ። ኣቲ ንሳተን ኮፍ ኢለን ተሸናስ ኣብ ሽቓቕ እኳ። ኣብ ስሪኦም ዝሸኑኸ? እሞ ፓምፐር ከዕጥቐካ። እንታይ ግደፈኒ በጃኻ። ኣብዛ ዓዲ እኮ እዩ ብረት ክሸየጥ ነይሩ። ኣነ ኣርቢጂን ታንክን ምገዛእኹ ነይረ። ዋይ። ልክዕ እዚአን ርኢኸን ኣለኺ፣ ንኸምዚአን ዓይነት ለያቡ ኣዋልድ ርኢኻ ኣለኻ፣ ኣርቢጂ ገይረ፣ ሂም፣ ታንኪ ገይረ፣ ቡም፣ ብሬን ገይረ፣ ተረረረረር፣ ሁም፣ መበልክወን ነይረ። ዋ፣ ኣታ ቁሩብ እባ ኣይትሓፍርን ዲኻ? ነዋልድሲ ብረት? ኣንታ ንዓ እንዶ ኣይትወራዘ። ኣነ ገረ ኮይነ ሓቂ ተዛሪበ እምበር፣ ንስኻ ዋላ ኣብ ስሬኻ ጻሕጺኻ ትኾን መን ዶ ፈልጠካ? እፈ! ኣነ ብቕድሚት ንስኻ ብድሕሪት፣ ናትካ እኮ ከፍእ። እፈ! ኣታ ቁሩብ ኣይትሓፍሩን ዲኹም? ኣታ ስቕ ከዘይትብሉ እትም ውርደተኛታት። ፎ! ኩሉ ሰብ ናይ እንዳማቱ እምበር ናቱ ስለ ዘይዛረብ እምበር። ሰይቲ ኣበይ በረ ምሽ ኣፍሪሃትኪ? ታይ? ሰይቲ በረ እኮ ሰብኣይ እያ። ንዓይ ከምኣ ሰበይቲ ጥራይ ዘይኮነስ ንበርሀ እኮ እያ ተውዕሎ። እሞ እንታይ ደኣ ትብሊ ኣለኺ? ዋ፣ ሰይቲ ኣበይ በርሀ፣ ነበይ በርሀ፣ ንዓይ ነኮይን ከኣ ንስና የፍርሓና። ዋ፣ ኢ፣ ኩላትና ዶ ማዕረ ኮይና? እንታይ ደይ ኣብ ኩሉ ገዛ ስለ ዘይዛረቡ ኮይኖም ኩሎም ኣብ ውሽጡ ስለ ዝገብርዎ እዩ እምበር ኣብ ኩሉ ገዛ ከምኡ ኣሎ። መብራት፣ ፍርሒ፣ ፍርሒ ስለ ዝኾነ ንስኺ እውን ፈሪሕኺ ኢኺ። ሓቁ ኣሎ እኮ እዩ። ኩላትና ኣብዚኣ ዘለና ፈራሓት ኢና። ኣታ ስቕ በል! ኣይብልኒ እዩ። ሱቕ ኣይንብልን። ኣይብልኒ እዩ፣ ኣይብልኒ እዩ። ብኢና ስቕ ክንብል ተኾይንና ኩልና ኢና ስቕ ክንብል ንኽእል። ኣታ ሱቕ! ኣይንብል ኢና፣ ከመይ ኢልና ንብል? ኣይንብልና። ወስ ምባል ተኣብየናስ ብኣፍና ኸ ከነስተንፍስ ኢና። ኣታ ሱቕ! ኣይንብል ከነስተንፍስ ኢና እብለኪ ኣለኹ ማማ። ከመይ ጌርና ስቕ ክንብል? እንታይ ረኺብና? እንታይ ስቕ ንብል ረኺብና? እንታይ ረኺብና ኢና? እንታይ ስቕ ንብል ረኺብና? ዋ፣ ስቕ ኣይንብል። ስቕ ኣይንብል። ከመይ ጌርና ስቕ ንብል? ሄለን ሓፍተይ፣ ከምዚ ክንብለኪ ዝጸናሕና እዩ። ኣንስቲ መጥሓን ገይረን ርእስና ስለ ዝጠሓናና፣ ድሕሪ ሕጂ ደሓን ዲኹም ከይትብልና። ንጎ ንስራሕ ክኸይድ ተሃዊኸ ስለ ዝነበርኩ፣ ንማማ ከየረዳእክዋ ከይደ። ንዓኻ ድማ ብተሌፎን ክልዕልል ስለ ዘይደለኹ፣ ሞባይል ደዊልካለይ ዓጽየካ። ኣኮይ ድማ እናተዛረብኩኻ ከለኹ ገዲፍካኒ ከይድካ። ሕጂ እውን ገዲፈኪ ከይከይድ፣ እቲ ትብልኒ ክሰምዓኪ ተዛረቢ። ሕራይ ደሓን። እዚ ክትብልዎ ዝጸናሕኩም ሕማም እዩ። እዚ ሕማም እዚ ኸኣ ባዕልኻትኩም ብቐሊሉ ክትፍውስዎ ትኽእሉ ኢኹም። ኣዝዩ ቀሊልን ዝኾነ ወጻኢታት ዘየድልዮን እዩ። ኣቲ ደሓን ፈውስና እንዶ፣ ወጻኢታት ተደሊኺ ድማ ብርኪ ብርኪ ጌርና ክንበኪ ኢና። እዚ ሕጂ ዝነግረኩም ፈውሲ ናተይ ዘይኮነ፣ ናይ ሓደ ዶክተር ዝበሎ እዩ። ኣባይ ፈቲነዮ ድማ ብትኽክል ኣሕውዩኒ እዩ። ወይ ጉድ! ብዘረባ ዝፍውስ መድሃኒት ድማ ተማሂዙ። እወ፣ ሰባት ንግሆ ካብ መደቀሲኦም ክበራበሩ ከለዉ፣ ፖዚቲቭ ወይ ድማ ኔጌቲቭ ቲንኪንግ ኮይኖም እዮም ዝትስኡ። እንታይ ማለት እዩ? እወታዊ ወይ ኣሉታዊ ኣተሓሳስባ ሒዞም ይትስኡ ማለት እዩ። ኣኮይ ብልክዕ ተረዲእኻ ኣለኻ። ኣነ ግን ንዓይ ፈጺሙ ኣይተረድኣንን። ደሓን፣ ብሕቶ መልክዕ ከቕርበልኩም። ንግሆ ካብ መደቀሲኹም ምስ ተበራበርኩም ንፈጣሪኹም ተመስግንዎ ዶ? ዋላ ሓንቲ ከይገበረልና ከነመስግኖ? ንቤተ ክርስቲያን ከይድና እምበር ንኽገብረልና ንልምኖ። ከምቶም ደቂሶም ከለዉ ንሓዋሩ ብኡ ቢሎም ብሞት ዘስቀጡ ዘይምዃንኪ ከተመስግኒ ይግባኣክን? ኢሊ፣ እዚኣስ ሓቅኺ። ሓራይ፣ ካልኣይ ድማኒ ለይቲ ሞባይልኩም ከይደወለት ብምሕዳራኸ ንፈጣሪኹም ተመስግንዎ ዶ? ኣታ እንታይ ዓጀውጀው እዩ እዚ? ሞባይል እንተዘይደወለት እሞ እንታይ ማለት እዩ? ሞባይልካ ከይደወለት ምሕዳራ እኮ ዘጋጠመ ሕማቕ ነገር የለን ማለት እዩ፣ ዝሓመመ የለን ወይ ድማ ዝሞተ የለን ማለት እኮ እዩ። ከምኡ ብምግባርካ ድማ ኣዚኻ በጥ ኢልካ ብምሕዳርካስ ንኣምላኽካ ተመስግኖ ኣይትኽእልን? ከመይ፣ ከመይ፣ ከመይ? ብኻልእ ኣዘራርባ ንግሆ ክትስእ ከለኻ ትማሊ ብዘቐየሙኻ ምሕሳብ፣ ሎሚ ተሃኪኑ ኣሎ፣ ደስ ኣይበለንን፣ ደቦሊሳ ተጻዒኑ ኣሎ ብምባል ብሓጺሩስ ኔጌቲቭ ቲንኪንግ ሒዝካ ብምትሳእ መዓልትኻ ዘሪግዎ እዩ ዝውዕል። ስለዚ እንታይ ክንገብር ኣለና? ክኸውን እዩ፣ ክሳኻዓለይ ምባል ማለት ኦፕቲሚዝም ምዃን፣ ካልም ማለት ርግእ ምባል፣ ኮንፊደንስ ምህላው፣ ደስ ከም ዝበለካ ምግባር። ራይ ጽቡቕ፣ ካልእ ኸ? ካልእ ድማ ኢግኖሪንግ ሄተርስ ምዃን። ኣቲ ሄላ ሓፍተይ፣ ኩሉ እባ ከማኺ ጌርኪ ትውሰድዮ? ምህሮ ትወሓደና ስለ ዘላሲ ምትርጓምካ ኣይትሕመቒ። ንዓንቀፍቲ፣ ንሕማቓት ነቐፍቲ ኢግኖር ምግባር ማለት እዩ፣ ምሽ? ጽቡቕ ኣለኻ ኮይ። ብተወሳኺ ድማኒ ፖዚቲቭ ሰልፍ ቶክ ምዃን። ኣንቲ ሄለን ጓለይ ጓ፣ ንዓይ ንሮቤል ሓውኺ ናብ ግምት እንዳእተኺ እባ ተዛረቢ፣ እዚኣ እውን ትተርጉመልና። ኣህ! ምስ ሓጺን እንዳወዓልኩ እባ ሓጺን ተቐይረ። ኣይበተይ። ምስ ነብስኹም ኣዕልሉ፣ ንነብስኹም ባዕልኹም ጎበዝ፣ ንፉዕ፣ ጅግና በልዋ እያ ትብለና ዘላ። ጽቡቕ ኣለኻ ኮይ። ግን እዚ ኩሉ እንዳፈለጥካ ስለምንታይ ባዕልኻ ንነብስኻ ትጎድኣ ኣለኻ? ሓቅኺ ኣለኺ። ግና እዚ ክትብልዮ ዝጸናሕኺ እፈልጦ እምበር መዓስ እሞ እጥቀመሉ ነይረ? ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኣነ እውን እኮ ከማኻትኩም ብዙሕ ጸገማትን ሽግራትን እዩ ዘለኒ። ግን ንስኻትኩም ክትጭነቑ ከለኹም ዝሕጎስ፣ ንስኻትኩም እህ ክትብሉ ከለኹም ዝስሕቕ፣ ናይዚ ምሁር ኣባህላታት ስለ ዝተጠቀምኩሉ እዩ። እዋይ! እዋይ፣ እዛ ላይብረሪ ጉድ ጌራትና። ንሕና ደኣ ኮፍ ኢልኪ ተንብቢ እዩ ዝመስለና ነይሩ እምበር፣ ለካ መዓልታዊ ንስኺ ብናይ ፍልጠት ማራቶን ኢኺ ክትጎዪ ትውዕሊ። ካብዚ ኩሉ ናይዚ ዓለም ሓይሊ ናይ ፍልጠት ሓይሊ ይሕይል ዝበሃል ለካ ሓቂ እዩ። ማማ፣ ሓተኩም ዶ? ስለምንታይ ቤተክርስትያን ትኸዲ? እዋ፣ ጥዕና፣ ሃብቲ፣ ጽጋብ፣ ሃበነዮም ማለትሲ ሎሚ ሃበና ክብል። ተጋጊኺ። ዋ፣ ንዓባ ሄለ፣ ዋ፣ ያስኺ ክትጋገይ ዘለኺ፣ ማማ ጽቡቕ ኣላ። ዋ። ኣነ ኣይተጋገኹን። ዋ፣ ናይ ማማ ጥራይ ዘይኮነስ ኩሉ ንቤተክርስትያን ዝኸይድሲ ከምኡ ክብል ዶ ኣይኮነን ዝኸይድ? ልክዕ ኣሎ። ኣይትጋገዩ። ንኽንልምን ዘይኮና፣ መጀመርታ ነቲ ብሰላም ኣደቂሱ ብሰላም ዘተሰአና፣ ነቲ ጥዑይ ኣእምሮ ዝሃበና፣ ነቲ ካብቶም ንኣምላኽ ኣብ ክንዲ ጥዕና ዝልምንዎ፣ ንሰባት ስለ ዓይነ ብርኪ፣ ስለ ጎደሎ ኣካል ወዘተ እናበሉ ዝልምኑ ዘድሓነና ኣምላኽ ከተመስግንዎ ክትከዱ እዩ ዝግባኣኩም። ኣብ ምልማን ስስዐ፣ ኣብ ውሽጢ ምስጋና ግን ምልማን ከም ዘሎ ርእዩ፣ እቲ ዘመስገንኩሞ ፈጣሪኹም ጥራሕ ኢድኩም ኣይሰደኩም እዩ። እንተ ሓመቕኩምሲ፣ ጥዑይ ኣእምሮ ሒዝኩም ከም ትምለሱ ክገብረኩም እዩ። ሓቅኺ ኢኺ። ድሕሪ ሕጂ ብዛዕባ ሸዊት ይኹን ዋላ ብዛዕባ ቅድሚኡ ዝበደሉኒ ሰባት ምሕሳብ ካብ ሎም መዓልቲ ወጊድ ኢለዮ ኣለኹ። ኣነ ድማ ብዛዕባ እተን ሕማቕ ዝፈደያኒ ካብ ሎሚ ዘይኮነ ካብዛ ደቂቕ እዚኣ ኣትሒዘ ካብ ሓንጎለይ ሓግሒገ ኣውፂኤ ሓድሽ ህይወት ንኽስርት ምስ ነብሰይ ቃል ኣትየ ኣለኹ። ኣነ ድማ ድሕሪ ሕጂ ናብ ቤተ ክርስቲያን ነቶም ዝበደሉኒ ይቕረ ከም ዝበልኩሎም ንፈጣሪ ክነግር ኢለ ከም ዝኸይድ ቃል ኣቱ። ጽቡቕ። ስለዚ ንግሆ ተሲእኹም እንታይ ክትገብሩ ኢኹም? ነመስግን። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም። ኣብ ረመጽ መንበር፣ ታሪኻዊት መጽሓፍ ኣብ ረመጽ መንበር፣ ኣብ ግዜ መግዛእቲ ደርግ ኣመሓዳሪ ክፍለ ሃገር ኤርትራ ብዝነበሩ መምህር ኢሳቕ ጸጋይ ዝተጻሕፈት ኣዝያ ኣገዳሲት መጽሓፍ ኣብ ረመጽ መንበር። ዘይተነግረ እምበር ዘይተገብረስ እባ የለን እተብል፣ ምስቲ ክሳብ ዓንቀሩ ብዝዓጠቖ ኣጽዋር መን ከማይ ዝብል ዝነበረ ፋሽስታዊ ስርዓት ደርጊ እናነበርካ፣ እንታይ ምንባር ጥራይ ደኣ፣ ኤርትራ እውን ላዕለዋይ ሓላፊ ናይቲ ስርዓት እንኮንካ እንከተገልግል፣ በዚ ድማ ናይ ስጋ ኮይንካ፣ ህዝብኻ ከይግድዓካን ከይዕመጸካን ዝዓቕምኻ ክትከላኸል፣ ህይወት ኣብ መንቀራቕሮ ክትሓስየካ። በዚ ድማ ኣካልካን መንፈስካን ዝኾነ ህዝባዊ ግንባር ኣንጻር እቲ ዘለኻዮ ምምሕዳር ክቃለስ እንከሎ፣ ንስኻ ዝወሰድካዮም ስጉምቲ ስለምንታይ ዝብል ሕቶ መልሲ ንኽትረኽቡ ኣብ መጽሓፍ ኣብ ረመጽ መንበር ከም ጸሓይ ቀትሪ ኩልዕ ኢሉ ተቐሚጥልኩም ኣሎ። ብፍላይ ላዕለዎት ሓለፍቲ ስርዓት ደርግ ብህዝባዊ ግንባር እንክቕንጸሉ፣ ሚስጥራዊ ሓበሬታ ካብ ኣኼባታት ልሒኹ እንክወጽእ፣ እሞ ድማ ኤርትራዊ ኾንካ ምስ ውልቀ መላኽን ኣረሜንን ሊቀመንበር ደርግ ኮሎኔል መንግስቱ ሃይለማርያም ዓይኒ ንዓይኒ እናተረኣኣኻ እንክዝቲ፣ ጠሊፍ ሓደር ተጻባእትኻ ብወገኖም ንዓኻ ግዳይ ገይሮም ናይ ስልጣን መሳልሎም ከደላድሉ ፊት ንፊት ክትገጥሞም ዘሎ ምረት በቲ ሓደ፣ ብድሆታትን ፍታሓቱን ድማ በቲ ካልእ። መጽሓፍ ኣብ ረመጽ መንበር እሪ ቁጽር ኣቢላ ተንቲናትልኩም ኣላ። ብዝመረጽኩሞ መጽሓፍ ኣብ ረመጽ መንበር ንምርካብ ኣብ ኦንላይን ስቶር www.fregaba.com ወይ ከዓ ብቁጽሪ ስልኪ 00447393514972 ወይ ድማ 004673971736 5 ክትረኽቡና ትኽእሉ። መጽሓፍ ኣብ ረመጽ መንበር፣ መጽሓፍ ኣብ ረመጽ መንበር። ሓሙሽተ ዘስካሕክሑ ተኸታተልቲ ቅትለታት ንስኻ ኢኻ ፈጺምካዮም እንተትበሃል እንታይ ምተሰማዓካ? እሞ ድማ ዝኾነ ኢድ ከም ዘይብልካ ክትምሕለሉ እትኽእል ጉዳይ ክንሱ፣ መርመርቲ ገበን ግና ንስኻ ከም ዝፈጸምካዮ ዘረጋግጽ ናይ ኣሰር ኣጻብዕትን DNAን ውጽኢት እንተዘቕርቡልካ ኸ እንታይ ምበልካ? ክኢላታት ስነ ኣእምሮ እውን ኣብ ውሽጥኻ ካልኦት ንስኻ ዘይትፈልጦም ክልተ ሰባት ኣለዉ እንተዝብሉኻ ኸ? እዚ ዝተረጋገጸ ሰነዳት ዝተረኸቦ ፍጻሜ ገበን መፈጸምታ መስርሕ ፍርዱ እንታይ ኮን ይመስል ይኸውን? መልሲ ናይዚ ኩሉ ሕቶታት ኣብታ ቴል ዮር ድሪምስ እትብል መጽሓፍ ናይቲ ህቡብ ኣሜሪካዊ ደራሲ ሲድኒ ሸልደን ተኻቲቱ ኣለኩም። እዛ ሕልምኺ ንገርኒ ብዝብል ኣርእስቲ ናብ ቋንቋ ትግርኛ ዝተተርጎመት መጽሓፍ ካብተን ህቡባት መጻሕፍቲ ደራሲ ሲድኒ ሸልደን እያ። ሲድኒ ሸልደን ልዕሊ 300 ሚልዮን ቅዳሓት ክሸይጥ ዝበቕዐ ሓያል ናይ ምዝንታው ዓቕሚ ዘለዎ ጸሓፊ እዩ። እዛ ሕልምኺ ንገርኒ እትብል መጽሓፍ ከም ኩለን መጻሕፍቲ ሲድኒ ሸልደን ኣብ መጽናዕታዊ ወረቐት ዝተመርኮሰት መጽሓፍ እያ። ብተወሳኺ ኣብዛ መጽሓፍ ሕጋዊ መስርሕ ገበናዊ ፍጻሜ፣ ስነ ኣእምራዊ ፍወሳ፣ ብዛዕባ ከቢድ ጓሂ ዝፈጥሮ ሕማምን መስርሕ መርመራን ብሰፊሑ ተጻሒፎም ኣለዉ። ዝኾነ ሰብ ካብዛ መጽሓፍ ገበን ምስ ተፈጸመ ብኸመይ ኣገባብ እዩ ዝምርመር፣ ሕጋዊ መስርሕ ገበናዊ ፍጻሜ ብኸመይ እዩ ዝካየድ፣ ከምኡ እውን ብዛዕባ ስነ ኣእምራዊ ፍወሳ ክመሃር ይኽእል እዩ። ብዓቢኡ ድማ ነዚ ብፍጻሜታት ዝተተኽተኸ ዛንታ እናንበበ ነብሱ ከዛኒ ይኽእል እዩ። ስለዚስ በዝን ካልእን ምርጫኹም ሕልምኺ ንገርኒ ይኹን። ኣድራሻና at www.fregaba.com እዩ። በዚ እውን ክትረኽቡና ትኽእሉ ኢኹም።